መንግስት ብልጽግና ኣብዚ ውሽጢ ሰሙን ብተደጋጋሚ ልዕላዊ ግዝኣትን ሓድነትን ኤርትራ ዝጥሕስ መግለፂታት ኣብ ዘስማዓሉ ዘሎ እዋን ብወገን ኤርትራ ንጉዳይ ረፈረንደምን ሃገርነትን ዝምልከት ዝተዋህበ ተሪር ግብረ መልሲ ግብፂ ንወደባት ዓሰብን ዶራለህ ናይ ጅቡትን ንምስፋሕ ምስ መንግስታት ኤርትራን ጅቡትን ኣብ ምዝርራብ ምህላዋ ክግለጽ እንከሎም ንኤርትራን ጅቡትን ዘራኽብ መስመር ባቡር ክትሃንጽ መደብ ምህላዋ ዝናሽናል ዘውፅኦ ሓበሬታ ወተሃደራዊ ኣጽዋር ብምቅብባል ትኽሰስ ዘላ ሕብራት ኢማራት ዓረብ ካብ የመን ክትወፅእ ብንግስነት ስዑድ ዓረብን ሰብ መዚ የመንን ዘቕረበላ ጠለብ ምቕባላ ዝብሉን ካልኦትን ዜናታት ሒዘልኩም ቀሪበ ኣለኹ። ክቡራ ሰማዕቲ ሰላምታ ኣይርሳዕኹን። ንሎሚ ናይ ዝተዳለዉ ዜናታት ቀንዲ ነጥብታት ከስማዓኩም ጸኒሐም ቀፂለ ዝርዝራቶም ሒዘልኩም ክምለስ እየ። ርሑስ በዓል ሓድሽ ዓመትን በዓል ልደትን ክገብረልኩም እናተመነኹ ናብ ዝርዝራቶም ከስግረኩም። መንግስቲ ብልጽግና ኣብዚ ውሽጢ ሰሙን ብተደጋጋሚ ልዕላዊ ግዝኣትን ሓድነትን ኤርትራ ዝጥሕስ መግለፂታት ኣብ ዘስማዓሉ ዘሎ እዋን ብወገን ኤርትራ ግብረ መልሲ ተዋሂቡ። ብፍላይ ድሕርቲ ግብፂ ንወደባት ዓሰብን ጅቡትን ብምስፋሕ ወተሃድሮ ማዓስከር ክትሃንጽ ምዃና ዝሕብር መግለፂታት ዝወፅእ ልዕላዊ ግዝኣትን ሓድነትን ኤርትራ ዝግህስ መግለፂታት ብተደጋጋሚ ከውፅእ ዝስማዕ ዘሎ መንግስቲ ብልጽግና ክሳብ ኣባላት ሓካይ ሓይሊ ባሕሪ ምቋሙ ዝገልጽ ዜና እውን ክዝርግሕ ተሰሚዑሎም። እነምልሶ ባሕሪ ናትና ናይ ባዕልና እዩ። ኢትዮጵያ ወናኒት 364 ደሴታትን ወደባት ባፅዕ ዙላ ኣዱሊስን ዓሰብን እያ። ኣፍ ደገ ባሕሪ ንምውናን ዝኸድናዮ ጉዕዞ ኣህግራዊ ተቐባልነት ረኺቡ እዮም። እቲ ዝተርፍ ብኸመይ ነተግብሮ ኣብ ዝብል ዛዕባ ምርድዳእ ጥራይ ዝብሉን ካልኦትን ተኣፈፍቲ መግለፂታት ብመንገዲ ማዕከን ዜናኡ ከጋውሕ ዝስማዕ ዘሎ ብልጽግናን ብወገን ኤርትራ ድማ እዚ ዝስዕብ ግብረ መልሲ ተዋሂብዎ ኣሎ። ን30 ዓመታት ዝኣክል ኤርትራ ዘካየደቶ ተጋድሎ ዝተኸልፈቶ ናይ ፀረ ባዕዳዊ መግዛእቲ መስርሕ ንምብጻሕ ዝተኻየደ ሃገራዊ ናይ ናጽነት ቃልሲ እምበር ውሽጣዊ ናይ ኢትዮጵያ ሓድሕድ ውግእ ኣይኮነን ዝበለ መግለፂ ሚኒስትር ዜና ኤርትራ ስለዚ ድማ ኤርትራ ኣብ 1993 ሃገርነት ክትጭብጥ ከላ ንኢትዮጵያ ኣፍትያ ወይ ፍቓድ ተዋሂብዋ ኣይኮነን። ብመሰረት ዓለም ለኻዊ ሕጊ ካብ ባዕዳዊ መግዛእቲ ናፃ ንምውፃእ ኣብ ዝካየድ መስርሕ ካብታ ጎባጢት ሃገር ፍቓድ ኣየድልን እዩ። ኣብ 1993 ብተዓዛብነት ውድሕራት ሃገራት ረፈረንደም ተኻይዱ ዓለም ለኻዊ ኣፍልጦ ዝረኸበ ናጽነት ኤርትራ ካብ ሸነኽ ኢትዮጵያ ናይ ደገፍ መግለፂ ክወሃቦ ትፅቢት ኣይተገብረን። ሰራቂ ዓለም ለኸ ተዓዘብ ተዓዲሙ ንዝሰረቆ ብፅምብል ክመልስ ኣብ ታሪኹ እውን ተራእዩ ኣይፈልጥን። ሕፅር ብዝበለ ቃል ድሕርቲ ኩሉ ንኤርትራ ብፌደሬሽን ምስ ኢትዮጵያ ዝኣሳሰረ ውዲት ህዝቢ ኤርትራ ካልእ ኣማራፂ ኣይነበሮን። ብሓይሊ ዝተወስደ ብሓይሊ ክምለስ ነይርዎም። ኤርትራ ረፈረንደም ከተካይድ ዘገድዳ ኣይነበረን። ኣርሒቑ ዝእምት መሪሕነት ሓያሎ ዓመታት ቅድሚ ናጽነት ኣብ ፈለማ 80ታት ረፈረንደም ከካይድ መብፅዓ ሂቡ ነይሮም። ህዝቢ ኤርትራ ንዘለዎ መሰር ርእሰ ውሳነ ዝረጋግፅን ንልዕላውነት ሃገር መሰረት ዝኾነ ሕጋውን ዴሞክራስያውን ባይታ ዘንጽፍን ውሳኔ እዩ ነይሮም። ብመሰረት እቲ ሽዑ ዝተዋሃበ መብፅዓ ድማ ካብ 23 ክሳብ 25 ሚያዝያ 1993 ጉጅለ ተዓዛቢ ልኡኽ ውድሕራት ሃገራት ኣብ ዝተረኽበሉ ህዝቢ ኤርትራ 99.83 ሚእታዊት ናጽነት መሪፆም። እቲ ረፈረንደም ኤርትራውያን ኣብ 1991 ብወተሃደራዊ ዓወትን ዝረኸብዎ ናጽነት ዘሐይልን ሃገርነት ኤርትራ ኣብቲ ሕጋዊ መቓንጸር ባዕዳዊ መግዛእቲ ዝስርትን ነይሩ ዝበለ መግለፂ ሚኒስትር ዜና ቀፂሎም ህዝቢ ብሓንቲ ልቢ ዝኣወጆ ከፍርህ ዝኽእል ወይ ዝፍትን ሕጊ ስለዝየለ ዓለም ለኻዊ ማሕበረሰብ ብርዝነት ከኽብሮ ጥራይ ነይርዎም። ብኡ ንብኡ ድማ ድሕሪ ውፅኢት ረፈረንደም ዓለም ለኻዊ ኣፍልጦ ብቕልጡፍ ክውሕዝ ጀሚሮም። ባይቶ ጸጥታ ውድሕራት ሃገራት ከኣ ኤርትራ ናጻ ሃገር ምዃና ኣረጋጊጾም። ሕጂ ኣብ ኢትዮጵያ ዘሎ መሪሕነት ብዛዕባ ናጽነት ኤርትራ ክሓትት ንዓለም እንተኾለለ እቲ መልሲ ንጹር እዩ። ናጽነት ኤርትራ ህዝቢ ንጹር ብዝኾነ ኣገባብ ድልየቱ ብዝገለጸሉ ምርጫ ዝተረኽበ እምበር ኣብ ናይ ቀደም ገዛእቲ ቤት ጽሕፈት ዝተሰንዐ ናይ ሓሶት ሰነዳት ኣይኮነን። ብተወሳኺ ኢትዮጵያ ኣፍ ደገ ባሕሪ ዝሰኣነቱሉ ምኽንያት ብሕጊ ክምርመር ከም ዝከኣል ወይ ብጌጋ ዝተጋህደ መዓት ከም ዝኾነ ክካትዑ ከለዎም
ኣብ ቻርተር ሓፈሻዊ ጉባኤ ውድብ ሕቡራት ሃገራት ማለት ውሳነ 1514 ብዓንቀጻት 1 2.4 ከምኡውን ውሳነ 1514 1960 ዝተሰረተ መሰር ርእሰ ውሳኔ ዝግህሱ ዘለዎም ናይ ቀደም ባዕዳዊት ገዛኢት ነቲ ነፃ ወፂት ብሃገራት ዓለምን ማሕበረሰብ ዓለምን ልዕላውነቱ ዝተፈልጠ ሃገር ተወሲዱን ንክትብሎ ኣይትኽእልን ኢትዮጵያ ካብ ገማግም ኤርትራ ብፅሒት ክትረክብ ከም ትኽእል ዝመላለስ ሓሳብ ንዓለም ለኻዊ ንቻርተር ውድብ ሕቡራት ሃገራትን ሃገርነት ዝፍለጠሉ ንቡር ዓለማዊ ስርዓትን ዝጻረር እዩ በዚ ዓለም ለኻዊ መቃናት ውሕስነቱ ዝተረጋገፀ ግዛእታዊ ሓድነት ኤርትራ ክጻረር ዝፍትን ኩሉ ሕጋውነት የብሉን ኤርትራውያን ሰለስተ ዕቁድ ኣብ ዝወሰደ ብረታዊ ቃልሲ ንጎበጣ ኢትዮጵያ ስዒሮም ናጽነት ረኺቦም እምበር ኣብ 1991 ዝቆመ መሰጋገር መንግስቲ ኢትዮጵያ ንኤርትራ ከም ህያብ ዘረከቦ ገማግም ባሕሪ ኣይነበረን ውፂት ቃልሲ ንሓርነትን ብተሳትፎ ውድብ ሕቡራት ሃገራት ዝተኻየደ ረፈረንደምን ልዕላውነት ኤርትራ ዘረጋገፀ ጽፉፍን ሕጋውን መስርሕ ኣርእዮም ልዕላውነት ኤርትራ ብጠቐነ ብዝፍጠር ናይ ሓሶት ምካትዕ ዝድፈር ኣይኮነን ዓለም ለኸ ሕጊ ከም ዝፈቕዶ ብክልተ ወገን ብዝካየድ ስምምዓት መመሓላለፍን ኣገልግሎት ወደብን ይሳለጥ እምበርን ልዕላውነት ኤርትራ ግሂስካ ኣይርከብን ኢትዮጵያ ከም ዕጹብቲ ኣፍ ደገ ባሕሪ ድማ ብዛዕባ ጸጥታዊ ጉዳያት ቀይሕ ባሕሪ ኣብ ዝኾነ መድረኽ ከተልዕል መሰል የብላን ገማግማያት ኤርትራ ግዛኣት ናይ ሓንቲ ልዕላዊትን ዓለም ለኻዊ ኣፍልጦ ዘለዋን ሃገር ስለ ዝኾነ ናብ ክትዕ ዝኣቱ ኣይኮነን ኢትዮጵያ ንዘጋጥማ ናይ ንግዲ ጸገማት ብዛዕባ መደባት ቁጠባኣ ወይ ዞባዊ ጸጥታ ኣብ ዝምልከት ጉዳያት ኣብ ዲፕሎማሲ ዝተሰረተ ዓለም ለኻዊ ሕጊ ዘኽበረን ንናጽነት ኤርትራ ኣፍልጦ ዝሃበን ክኸውን ኣለዎም ናጽነት ኤርትራ ዘካየደቶ ረፈረንደምን ዝረኸበቶ ዓለም ለኻዊ ኣፍልጦን ነባር ሓቂ እዮም ኤርትራ ኣብ ገማግም ቀይሕ ባሕሪ ዘለዋ ሕጋዊ ልዕላውነት ዘይድፈር ምዃኑ ዝተረጋገጸ እዮም እምበኣርከስ መራሕቲ ኢትዮጵያ ልቢ ወለዳዊ ሰነዳታት ምድላይን ኣብ ተዋስኦታትን ግዜ ካብ ምጥፋእ ተቖጢቦም ጸረ ባዕዳዊ መግዛእቲ ካብ ጎበጣ ናጻ ንምውፃእ ሰነዳት ከም ዘየድልዮ ክዝክሩ ይግባእ ዝብል ግብረ መልሲ ብወገን ኤርትራ ተዋሂብሎም ግብፂ ንውደባት ዓሰብን ዶራልህ ናይ ጅቡትን ንምስፋሕ ምስ መንግስታት ኤርትራን ጅቡትን ኣብ ምዝርራብ ከም ዘላ ክግለጽ እንከላም ንኤርትራን ጅቡትን ዘራኽብ መስመር ባቡር ክትሃንጽ መደብ ከም ዘለዋ ዘናሽናል ኣፍሊጦም ታሪኻዊት መቐናቕንቲ ኢትዮጵያ ምዃና ዝንገረላ ግብፂ ኣፍ ደገ ባሕሪ ከይትረክብ ንምኽርዳን ኣብ ትንቀሳቐሰሉ ዘላ እዋን ወደባት ዓሰብን ዶራለ ናይ ጅቡትን ብምስፋሕ ወታደራዊ ማዓስከር ክትሃንጽ ምዃና ዝተሓበረ ኮይነን ነዚ ስዒቡ ድማ ኣብ ዝሓለፈ ሰሙን ናብ ጅቡቲ ምብጻሕ ዘካየደ ሚኒስተር መጓዓዝያ ግብፂ ሚስተር አልዋዚር ምስ ሰበ ስልጣን እቲ ሃገር ኣብ ዝገበሮ ርክብ ግብፂ ካብ ወደብ ዶራለ ክሳብ ዓሰብ ዝዝርጋሕ መስመር ባቡር ክትሃንጽ መደብ ከም ዘለዋ ከም ዝገለጸ ዘናሽናል ሓቢሮም ጅቡቲ ግብፂ ንዘቕረበቶ ሓሳብ ከም ዝደገፈቶ ዝገልጽ ዘናሽናል እታ ምስ ጅቡቲ ሓርፋፍ ዝምድና ዝጸንሓ ኤርትራ ብዛዕባ እዚ ጉዳይ ኣመልኪታ ዝሃበቶ ምላሽ ይኹን ርእቶ ከም ዘየለ ኣፍሊጦም ወተሃደራዊ ኣጽዋር ብምቅብባል ትኽሰስ ዘላ ሕቡራት ኢማራት ዓረብ ካብ የመን ክትወፅእ ብንግስነት ስዑድ ዓረብን ሰብ መዚ የመንን ዝቐረበላ ጠለብ ተቐቢላ ፕሬዚደንታዊ ቤት ምኽሪ ናይቲ ኣብ ዓደን ዝርከብ መንግስቲ ኢማራት ዓረብ ኣብ ውሽጢ 24 ሰዓታት ካብቲ ሃገር ክትወፅእ ዘሕለፎ ትእዛዝ ብምስዓብያ ሪያድ ነቲ ጻውዒት ኣቕሪባ ዘላ ብስዑዲ ዝምራሕ ወተሃደራዊ ልፍንቲ ኣብ ልዕሊ ተነጸልቲ ሓይልታት ደቡብ የመን መጥቃዕቲ ድሕሪ ምፍጻሚኣ ኣቡዳቢ ሓይልታታ ከተውፅእ ምዃና ዝሕበር ዘሎ ኢማራት ነቶም ብግዜያዊ ቤት ምኽሪ ደቡብ ማለት ኤስቲሲ ዝፍለጡ ዕጡቋት ኣጽዋር ብምዕጣቕ መጥቃዕቲ ክፍጽሙ ደፋፊኣ ዝብል ክስኡ ቀሪብላ ዘሎ ንግስነት ስዑድ ዓረብ ነቲ ኣዝዩ ሓደገኛ ዝኾነ ተግባር ንምብዳህ ኣድላይ ስጉምቲ ከም ትወስድ ኣጠንቂቓላ ስዑድን ኢማራትን ኣብቲ ኣንጻር ዕጡቋት ሕቲ ክካየድ ዝጸንሐ ኩናት ከም መሻርክቲ ብሓባር ተሰሊፈን ምጽንሐን ዝፍለጥ ኮይኖም እንተኾነ ኣብ መንጎቶም ኣንጻር ሕቲ ዝተሰለፉ የመናውያን ዘጋጠመ ምምቕቓል ንክልቴን ሃገራት እውን ጸሊወን እዮም ሚኒስትር ምክልኻል ሕቡራት ኢማራት ዓረብ ብሰሉስ ምሸት ኣብ ዘውፅኦ መግለጺ ኣብ የመን ዝጸንሑ ኣባላት ጸረ ሽበራ ብናይ ገዛ ርእሳ ውሳነ ክወፁ ከም ዝተወሰነ ኣፍሊጡሎም
ኣብዚ ቀረባ እዋን ዘጋጠመ ምዕባለታትን ኣብ ውሕስነትን ኣድማዓነትን ተልእኾ ናይቲ ፀረ ሽበራ ዘለዎ ሳዕቤንን ኣብ ግምት ብምእታው እቲ ናይ ምስሓብ ስጉምቲ ከም ዝወሰነ ድማ እቲ መግለፂ ጠቒሶም ብዛዕባ እቲ ብወተሃደራዊ ልፍንቲ ዝተኻየደ መጥቃዕቲ ይኹን መጠንቀቕታ ስዑዲ ግን ብንጹር ኣይተጠቕሰን። ሚኒስትር ጉዳያት ወፃኢ ስዑዲ ኣብ ዘውፅኦ ተሪር መግለፂ ብወገኖም ነቲ በቶም ሓይልታት ደቡብ የመን ዝተወስደ መጥቃዕቲ ንምግታእ ትሰርሕ ከም ዘላ ኣተንቢሁ ነይሮም። ስዑድ ዓረብ ከም ዝበለቶ ኢማራት እቶም ተነጸልቲ ሓይልታት ደቡብ የመን ኣብ ኣውራጃታት ሓድራሙትን ኣልማህራን ዘካየድዎ መጥቃዕትታት ንሃገራዊ ድሕነትታ ንግስነት ዘስግእን ጸጥታን ምርግጋእን ሪፐብሊክ የመንን እቲ ዞባን ኣብ ሓደጋ ዘእቱን እዩ። ሚኒስትር ጉዳያት ወፃኢ ኢማራት ግን እቲ ናብቶም ሓይልታት ብመርከብ ዝተላእከ ንብረት ኣጽዋር ከም ዘይነበሮ እዩ ዝምጉት።